እቲ ዘይርጉእ እዋን። ደራሲ ሲድኒ ሸልደን፣ ተርጓሚ ተኪኤ ገብረማርያም። ምዕራፍ 2። ከተማ ማድሪድ። ቀዳማይ ሚኒስተር ሊዮፖልዶ ማርቲነዝ ብሕርቃን ዝኣክል ኩሉ ዝዛረቦ ኣይፈልጥን። ኣዝዩ ስለ ዝሓረቐ ድምጹ ዓው ኣቢሉ፣ ተግባራት ጄሜ ሚሮ ብቕጽበት ደው ክብል ክኽእል ኣለዎ። ትሰምዑኒ ዶ ኣለኹም? ነቶም ኣብ ቤት ጽሕፈቱ ተኣኪቦም ዝነበሩ ሽዱሽተ ላዕለዎት መኮንናት ኣጉባዕባዓሎም። ብሕርቃን መላእ ኣካላቱ እዩ ዘንቀጥቅጥ ዝነበረ። ካብቶም ተጋባእቲ ግና ዋላ ሓደ ዝምልስ ኣይነበረን። ዘረብኡ ብምቕጻል፣ እዚ ኹሉ ኣጽዋርን ሰራዊትን ሒዝኩም ክነስኹም፣ ነዚ ሓደ ግብረ ሽበራዊ ሒዝኩም ወይ ቀቲልኩም ካብ ተግባራቱ ደው ከተብልዎ ኣይከኣልኩምን። እንታይ እቲ ጸገም? ካብ ከተማ ማድሪድ ኣስታት 5 ኪሎ ሜትር ውጽእ ኢልካ ዝርከብ ቤት ጽሕፈቱ መንበሪኡ እውን ዘጠቓለለ ኮይኑ፣ ብነዋሕቲ ጠረራት ዝሕሎ ምዕሩግ ህንጻ እዩ። እቲ ናብኡ ዝወስድ ጽርግያ ድማ ብዘይካ ንዝተፈቕደለን ማካይን ክልኩል እዩ። ቀዳማይ ሚኒስተር ማርቲነዝ ነቲ ኣብ ቅድሚኡ ዝነበረ ጣውላ ብኢዱ ገም ኣቢሉ ሃሪሙ፣ ትማሊ ዝተፈጸመ ኩነታት ሰሚዕኩም ኣለኹም። ዓመታዊ ፈስቲቫል ዘካይዱ ንዝነበሩ ዝራብዓት ናብ ህዝቢ ፈንዩ ንከተማ ፖምፖልና ናብ ዓውደ ኲናት ቀይርዋ ውዒሉ። ከም ውጽኢቱ ንብዙሓት ቆልዓ ሰበይቲ ኣዶዳ ሞትን መቑሰልትን ክገብሮም እንከሎ፣ ንኽልተ ኣባላት ሓለዋ ቤት ማእሰርቲ ቀቲሉ፣ ንኽልተ ኣባላቱ ድማ ካብ ቤት ማእሰርቲ ኣውጺእዎም። እዚ ብሰንኪ ናትኩም ሕመቕ እዩ። ሕጂ እውን ዋላ ሓደ ዝምልስ ሰብ ስለ ዘይነበረ፣ እቲ ቤት ጽሕፈት ከምዛ ሰብ ዘይብሉ ንደቓይቕ ጸጥ በለ። ቀዳማይ ሚኒስተር ግና ተሃዲዱ በዚ ኣይወደአን። ዘረብኡ ብምቕጻል፣ ደጊመ ከተሓሳስበኩም ዝደሊ፣ እዞም ግብረ እከይ ዝኾኑ ጉጅለታት ካብ ተግባራቶም ደው ከተብልዎም ክትክእሉ ኣለኩም። ሃገርና ስጳኛ ንኹሉ ህዝቢ ኣንዳሉስያንስ፣ ባስኩስ፣ ካታላንስ ከምኡውን ጋልስያንስ ብሓባር ኣብ ትሕቲ ሓንቲ ጽላል ከም እነጽልልን ብመንነትና ከም እንኾርዕን ዝገበረት ዓባይ ሃገር እያ። ስለዚ ነዞም ሓድነትና ክበታትኑ ላዕልን ታሕትን ዝብሉ ግብረ ሽበራ ኣእዳዎም ቀርሲንኩም ተግባራቶም ከም ዘብቅዕ ክትገብሮም ይግባእ። እስጳኛ ግን ከምቲ ቀዳማይ ሚኒስተር ዝበሎ ዘይኮነት፣ ንፖለቲካዊ ሕርያኦም ብዝቃለሱ ተቓለስቲ ባስክ ኤዝኮዲታ፣ ኣስካቱሳና ተገማሚዓ ኣብ ከቢድ ዕግርግር ዘመተ ገንዘባዊ ትካላትን ኣብ ፈቐድኡ ብዝፍጸም ተኹስን ተሸሚማ ኣብ ሕማቕ ኩነታት እያ እትርከብ። እቲ ብቀዳማይ ሚኒስተር ጥራይ ተባሒቱ ዝነበረ መደረ ብሓደ ስምዒታዊ መኮንን፣ ደሓን፣ ኣነ ባዕለይ ሃዲነ ክሕዞም እየ ብምባል መድረኽ ዝርርብ ተኸፍተ። እቲ መኮንን ኮሎኔል ራሞን ኣኮካ ዝበሃል ኮይኑ፣ ደሓር ሓላፊ ኣሃዱ ፍሉይ ስርሒታት ኮይኑ ክሰርሕ ዝተመዘዘ እዩ። እዚ ኣሃዱ እዚ ነቶም መንግስቲ ማድሪድ ግብረ ሽበራውያን ኢሉ ዝሰመዮም ተቓለስቲ ንምህዳን ተባሂሉ ዝቖመ ፍሉይ ጉጅለ እዩ። ኣኮካ ኣብ መፋርቕ 60ታት ዝርከብ ቆማትን ዕቱብን ወተሃደር ኮይኑ፣ ኣብቲ ኣብ መንጎ ሰልፊ ሪፓብሊካንን መቐናቕንቱ ሰልፊ ሶሻሊስታን ዝካየድ ዝነበረ ፈለማ ኲናት ሕድሕድ፣ እቲ ዝነኣሰን እሙንን መኮንን ናይቲ ብፍራንኮ ዝምራሕ ዝነበረ እዩ። ንሕና ተሰከምቲ ሕድሪ ታሪኽ ኢና ዝብል ፍልስፍና ፍራንኮ ከም ቅዱስ ቃል ርዒሙ ብቕንዕና ዘገልግል ዘሎ እሙን ወተሃደር እዩ። ንሱ ሓያል ተመክሮ ናይቲ ኣብ መንጎ ሓይልታት ሃገራዊ ምሕዝነት ከምኡ ድማ ሰልፊ ሶሻሊስታን ኣብ ዝነበረ ኣስካሕካሒ ኲናት ሕድሕድ ተመክሮ ዘለዎ ወተሃደር እዩ። ነቲ ኣስካሕካሒ ዕግርግርን መቕተልትን ልዕሊ ፍርቂ ደርዘን ሃገራት ኢደን ዘእተዋሉ ከምኡ ድማ ፍርቂ ሚልዮን ህዝቢ ዝሃለቐሉን እዋን የሕሊፉ። እዚ ኩሉ ጸገም ሓሊፉ እዩ ደጊሙ መሰል ህዝቢ ባስክ ክንመልሶ ኢና ብዝብሉ ተቐናቐንቲ ብዝተላዕለ ሕቶ መሰል ርእሰ ምሕደራ ዳግማይ ናብ ካልእ ዕግርግር ተሸሚሙ ዝቃለስ ዘሎ። ኣኮካ ኣብ ልዕሊ እቶም ብመንግስቲ ግብረ ሽበራ ዝተጠመቑ ጉጅለታት ሓያል መርገጺ እዩ ዘለዎ። እታ ንሱ ዝመርሓ ኣሃዱ ፍሉይ ስርሒታት ካብ ዝኾነ ማሕበራዊ ዝምድናታት ዝተነጸለት ሚስጥራዊት ኮይና እያ ቆይማ። እዚ ድማ ንድሕነቶምን ድሕነት ስድራ ቤቶምን ተባሂሉ ዝተገብረ ኣሰራርሓ እዩ። ቀዳማይ ሚኒስተር ንጀይሜ ሚሮን ምንቅስቓሱን ክገትእ ዝኽእል ሓይሊ ዝመርሕ መኮንን እንተሎ ኮሎኔል ኣኮካ እዩ ዝብል እምነት እዩ ዘለዎ። ነዚ ዝሕሰብ ዘሎ ፍሉይን ዘየዳግምን ስርሒት ክመርሕ ዝኽእል መኮንን ንኽመዝዝ ግን ቀዳማይ ሚኒስተር በይኑ ጥራይ ዝውስኖ ስለ ዘይነበረ ክሓስብ ዝን በለ። ድሒሩ ስልኪ ስለ ዝተደወለ ቀዳማይ ሚኒስተር ነቲ ለዓት ቴሌፎን ኣልዒሉ፣ "ሄሎ፣ መን?" ክብል ጻውዒት መለሰ። ብድምጹ መን ከም ዝደወለሉ ፈለጦም። ዝርርብ ቴሌፎን ከምዚ ዝብል ነበረ። "ስማዕ፣ ንሕና ብጀይ መሚሮን ንሱ ዝመርሖም ቁሩብ ቁራቡን ሰላም ክንስእን ኣይኮናን። ሕነ እዚኦም ንምህዳን ቀልጢፍካ ንኮሎኔል ኦኮካ መዝዞ። ዘረባይ ወዲአ ኣለኹ።" እቲ ዘረባ ተሃዲድ ዝተሓወሶ እዩ ነይሩ። ቀዳማይ ሚኒስተር ብጽሞና ሰሚዑ፣ "ተቐቢለካ ኣለኹ" መለሰ። ካልእ ዝርርብ ኣይነበረን። ቴሌፎን ተዓጽወት። እቲ ጻውዒት ቴሌፎን ናይ ሓደ ካብቶም ነቲ መንግስቲ ብማዕዶ ዘመሓድርዎ ሰብ ፍሉይ ረብሓ ጉጅለ እዩ ነይሩ። ንሳቶም ወነንቲ ሰፊሕ መሬት ሕርሻ፣ ኩባንያታትን ባንክታትን ኮይኖም ኩሉ ስርሖም ሚስጥራዊ እዩ። ንመንግስቲ እንተደልዮም ኣብ ስልጣን የጽንሕዎ፣ እንተዘይደልዮሞ ድማ ይኣልይዎም። ስለዚ ቀዳማይ ሚኒስተር እቲ ዝተባህሎ ምፍጻም እምበር ካልእ ሕቶ ምሕታት ሳዕቤናት ከም ዘለዎ ይፈልጥ እዩ። ከምቲ ዝተኣዘዞ ንጀመን ብጾቱን ንምህዳን ኣብ ዝግበር ስርሒት ንኣኮካ ሓላፍን ኣዋሃድን ኮይኑ ክዓምም መዘዞም። ይኹን እምበር ኮሎኔል ኣብ ኣተሓዛ ህዝቢ ባስክ ብዝተኸተሎ ጉድለት እቲ ኩነታት ክሃድእ ዘይኮነ መሊሱ ገደደ። ብዙሕ ዕንወት ሰዓበ። ንሱ ንኹሉ ኣባል ኢታ ኢሉ ዝጠርጠሮ ሰብ ኣሰረን ረሸነን። በቲ ፍጻመ ህዝቢ ባስክ ኣዝዩ ተቖጥዐ። ኩነታት ድማ መሊሱ ገዲዱ እምበር ኣይሃድአን። ጀይምን ኮሎኔል ኣኮካን ኣንጭዋን ድሙን ብምዃን ተፋጠጡ። ኮሎኔል ኣኮካ "ክሳዱ ቆሪጸ ንጉጅለ ኢታ ንሓዋሩ ከጥፎ እየ" ብምባል ኣብቲ ኣኼባ ብዙሕ ፈከረ። ቀዳማይ ሚኒስተር ንውድብ ኢታ ዓቕሚ የብሉን ኢሉ ኣትሒቱ ዝግምቶ እኳ እንተነበረ ብግብሪ ከም ዝተረኣየ ግን ኣይኮነን። መራሕቲ ምንቅስቓስ ጀይም እውን ኣዝዩ ሓደገኛ፣ ኣብ መትከሉ ጽኑዕ፣ ሓያልን በሊሕን መራሒ ውድብ እዩ። ቀጺሉ ኢዱ ኣልዒሉ ዝተዛረበ ሓላፊ ጸጥታ ሪቫልዶ እዩ ነይሩ። ንሱ ኣብ ዘረብኡ "ኣብ ፖምፖልና ዘጋጠመ ኩነታት ተዓዚብናዮ ኣሎና። እዚ ጉዳይ ኣናኢስና ክንርእዮ የብልናን። ጀይመ ድማ" ኢሉ ዘረብኡ ከይወድእ እንከሎ ቀዳማይ ሚኒስተር ብምንኣስ፣ "ስቕ በል፣ ብዛዕባ መንነት ጀይመ ንገረኒ ይበልኩኻን። እንተኽኢልካ ስራሕካ ስራሕ። ኣበይ ተሓቢኡ ከም ዘሎ ንገረኒ። ተዘየሎ ግን ስቕ ኢልካ ሃለውለው ኣይትበል።" ብዙሕ ደሃሎም። ገጹ ናብ ኣኮካ ምልስ ኣቢሉ ንኽዛረብ ብርእሱ ኣመልከተሉ። "ክቡር ቀዳማይ ሚኒስተር፣ ንሕና ምስ ሓደ ጀይመ ጥራይ ኣይኮነን ንቃለስ ዘለና። ብዙሓት ደገፍቲ ካብ ህዝቢ ባስክ ስለ ዘለዎ እንተላይ ምስኣቶም ኢና ንቃለስ ዘለና። ኩሉ ዘድሊ ሎጂስቲካዊ ይኹን ወታደራዊ ሓበሬታታት ዝምጥውዎ ዘለዉ ንሳቶም እዮም። ይሓብእዎ፣ ይምግብዎ፣ መገዲ ይሕብርዎ። ንሱ ንዕኦም ልክዕ ከም ሓደ ሓያል ጣዖትን ጅግናን እዩ ኮይኑ ዘሎ" ኢሉ ዘረብኡ ወድአ። ቀዳማይ ሚኒስተር እቲ ዝነበረ ዘረባ ካብዚ ንላዕሊ ክቕጽል ስለ ዘይደለየ፣ "እሞ ንሎሚ ኣብዚ ኣኽለና" ብምባል ነቲ ኣኼባ ዓጽዎ። ኩሎም ተጋባእቲ ተንሲኦም ክወጹ እንከለዉ፣ ኮሎኔል ኣኮካ ግን ምስኡ ኣብቲ ቤት ጽሕፈት ተረፈ። "እንታይ ግበሩ እዮም ዝብሉና ዘለዉ?" ቀዳማይ ሚኒስተር ኣብ ልዕሊ ህዝቢ ባስክ ኣንጸርጸረ። "ዜጋታት እስጳኛ ካብ ምዃን ንላዕሊ እንታይ እዮም ደልዮም?" መልሲ ደልዩ ንኮሎኔል ቀው ኢሉ ጠመቶ። ኣኮካ ኣይመለሰሉን። "እዋ፣ ልክዕ ናቶም ፍሉይ ባህልን ቋንቋን ኣለዎ። ይኹን እምበር ባህሎምን ቋንቋኦምን ተኸቢሩሎም ምስ ካልእ ህዝቢ እስጳኛ ብሓባር ክነብሩ ኣይክእሉን?" ብጽሞና ሰምዕ ዝነበረ ኣኮካ ክዛረብ ስለ ዝነበሮ፣ "እዚ ናይ በዓል ጀይመ ህርፋን ስልጣን እምበር ንህዝቢ ባስክ ሓልዮም ኣይኮኑን። ክፈልጥዎ ዘለዎም ግን ኣነ ኣብ ስልጣን ክሳዕ ዝሃለኹ ስድሪ እውን ትኹን ካብ ግዝኣት እስጳኛ ክጨርሙ ከም ዘይኮኑ እዩ። መንግስቲ እንታይ ከም ዝግብኦምን እንታይ ድማ ከም ዘይግብኦምን ጽቡቕ" ኢሉ ዘረብኡ ከይወድአ እንከሎ ጸሓፊቱ ናብኡ ቅርብ ኢላ፣ "ይቕሬታ፣ ጳጳስ ካቶሊካዊት ቤተ ክርስቲያን ኣቡን ካልቮ ኢባነስ ከዘራርቡኹም መጺኦም ኣለዉ እሞ ከእትዎም ዶ?" መልሲ ደልያ ጥምት ኣበለቶ። "ሕራይ፣ ኣእትውዮም።" ኮሎኔል ጽልኣት ብዝመልኦ ግብረ መልሲ ዓይኑ ኣጭምትል ኣቢሉ፣ "ርኢኻ፣ እዚ ካቶሊካዊት ቤተ ክርስቲያን ክሳብ ክንደይ ኢድ ከም ዘለዋ ዘነጽረልካ ሓደ ምልክት እዩ። ስለዚ ኣብ ልዕሊ እቶም ብንጹር ዝቃለሱና ዘለዉ ጉጅለ ጥራይ ዘይኮነ፣ ኣብ ልዕሊ ካቶሊካዊት ቤተ ክርስቲያን እውን ኣራሚ ስጉምቲ ክንወስድ ክንክእል ኣለና። ዘረብኡ ብምቕጻል፣ ታሪኽና ከም ዝምስክሮ፣ ካቶሊካዊት ቤተ ክርስቲያን ተደጋጋሚ ጸገም ክትኮነና ጸኒሓን ኣላን በሎም። ኣኮካ ከምዚ ከብሎ ዝኸኣለ፣ ኣብቲ ፈለማ ኲናት ሕድሕድ ካቶሊካዊት ቤተ ክርስቲያን ምስ ምንቅስቓስ ውድብ ሶሻሊስት እያ ወጊና ነይራ። ጳጳስ ድማ ንፍራንኮ ከም ዝድግፉ ብወግዒ እዮም ኣነጺሮም ነይሮም። ደሓር ግን ሰራዊት ፍራንኮ ኣብያተ ክርስቲያናት፣ ኣድባራትን ገዳማትን ግዝኣት ባስክ ምስ ኣራሰዩን ከምኡውን ካህናትን ደናግልን ምስ ኣጋፍዑ፣ እቲ ደገፎም ብወግዒ ብምስራዝ ኣንጻሩ ደው በሉ። ጳጳስ እትው ኢሎም፣ "ሰላም" ድሕሪ ምባል ንድር ኢሎም፣ "ፈለማ ኣብያተ ክርስቲያንናን ገዳማትናን ካብ ምርሳይ ክትቁጠቡ ክትክእሉ ኣለኩም። ቀጺለ ከተሓሳስበኩም ዝደሊ፣ ኣብዛ ሃገር ሰላም ክሰፍን እንተ ደኣ ደሊኹም፣ ንግዝኣታት ካታሎንያን ባስክን መሰል ርእሰ ምሕደራ ክትህብወን ኣለኩም።" ሓውሲ ምኽርን ምፍርራሕን ዝመስል መጠንቀቕታ ተዛረቡ። ቀዳማይ ሚኒስተር ተገሪሙ እናጠመተ፣ "ቤተ ክርስቲያን እምበኣር ንመንግስቲ ከምዚ ግበሩ፣ ከምዚ ትግበሩ ብምባል ኣስተምህሮ ክትህብ ጀሚራ?" በሎም። ብልቡ ድማ፣ "ፍራንኮ ደኣ ሓቁ እንድዩ፣ ቤተ ክርስቲያን ካብ ተግባራት ሃይማኖት ወጺኣ ኣብ ፖለቲካ ኢዳ ከተእቱ ምስ ጀመረት እዩ ኣብ ልዕሊኣ ኣራሚ ስጉምቲ ክወስድ ዝተገደደ" በለ። ኣቡን ካልቮ ኢባነዝ ቀጢን ስቤት ዘር ዘበሉ ሓያልን መስተውዓልን ጳጳስ እዮም። ኩሉ ዘረብኦምን ኣተሓሳስብኦምን መሬት ኣይወድቕን። ኣኮካ እውን ብግዲኡ ብዓይኒ ጽልኢ ገጹ ጽውግ ኣቢሉ ብልቡ፣ "ገጾም ትርሓቕ። ሓያል መራሒና ፍራንኮ ብሰንኮም ሞይቱ ከይኣኽለና፣ ሕጂ ድማ እንታይ ግበሩ እዮም ዝብሉና ዘለዉ?" ገጹ ናብ ቀዳማይ ሚኒስተር ምልስ ኣቢሉ፣ "ርአ በል፣ እቲ ቅድም ኢለ ዝበልኩኻ፣ ነዛ ሃገር መን ሕንፍሽፍሽ የእትወላ ከም ዘሎ ድማ ኣስተብህል" በሎም። ኮሎኔል ስለ ዝሓረቐ ምዝራብ ስኢኑ መልሓሱ ተኣሳሰረ። ርእሱ ክሳዕ ዝሓምም ድማ ኾነ። ዘረብኡ ብምቕጻል፣ "ሕማቕ በጊዕሲ ዕያውታ ሒዛ ትጠፍእ" በሎም። ኣቡን ነቲ ዝነበረ ዘረባታት ኩሉ ብደዎም እዮም ዘካይድዎ ዝነበሩ። ምኽንያቱ ትዕቢተኛ ቀዳማይ ሚኒስተር ንማለቱ እኳ ከም ሰብ ኮፍ በሉ ኣይበሎምን። ቀዳማይ ሚኒስተር ተወሳኺ ሓሳባት ካብ ኮሎኔል ስለ ዝደለየ፣ ገጹ ናብኡ ምልስ ኣቢሉ ክዛረብ ብዓይኑ ኣመልከተሉ። ዳግማይ ዕድል ዝረኸበ ኣኮካ ግትር ኢሉ፣ "ቤተ ክርስቲያን ንተቓወምቲ ከም እትድግፍ፣ ኣድባራታን ገዳማታን ኣኼባ ክገብሩሉን ኣጽዋር ከቐምጡሉን ከም እተፍቅድ፣ ኣጽዋራት ይኹን ሎጂስቲካዊ ሓገዝ ትምጥወሎም ከም ዘላ በጺሕናዮ ኣለና። ስለዚ ንጸላኢ ዝደገፈ ንሱ እውን ጸላኢና ስለ ዝኾነ፣ ኣድላዪ ስጉምቲ ክንወስድ ክንግደድ ኢና" ብምባል ኣፈራርሖም። ኣቡን ብዘረባ ኮሎኔል ቅጭ ስለ ዝመጾም ከይመለስሉ ገጾም ናብ ቀዳማይ ሚኒስተር መሊሶም፣ "ክቡር ቀዳማይ ሚኒስተር፣ ኩላትና ኣሕዋትን ደቂ ሓንቲ ሃገርን ኢና መስለኒ። ህዝቢ ባስክ ድማ ካብ ግዳም ዝመጹ ጸላእቲ ኣይኮኑን። ንሳቶም ሓንቲ መሰል ርእሰ ምሕደራ እዮም ዝጠልቡ ዘለዉ።" ኣኮካ ሕርቕ ኢሉ ዘረብኦም ብምቁራጽ፣ "ኣይሓተቱን፣ ብጎነጽ እዮም ደልዮሞ። ትሕተ ቅርጺ የዕንዉ፣ ባንክታት ይዘርፉ፣ ኣባላት ፖሊስ ይቐትሉ። ነዚኦም ጸላእቲ ኣይኮኑን ትብሉና ኣለኹም? እንታይ እዮም እስኪ ሕራይ ንገሩና?" ርግእ ኢልካ ምዝራብ ዝፈትዉ ኣቡን ቀስ ኢሎም፣ "እወ፣ ሓቅኻ፣ ሓደ ሓደ ግዜ ዘሰንብድ ተግባራት ይፍጽሙ ይኾኑ። ይኹን እምበር፣ ግብረ መልሲ ብምውሳድ ኣይፍታሕን እዩ።" "ኖ፣ እዚኦም ብዘይካ ብዛዕባ ገዛእ ነብሶም፣ ብዛዕባ ሃገር ስጳኛ ቅንጣብ እውን ትኹን ሓሳባት የብሎምን። ከምቲ ቅድሚ ሕጂ ሓደ ካብቶም ፍሉጣት ጸሓፍትና ዝበሎ፣ ካታሎን ይኹን ባስክ፣ ቤተ ክርስቲያን ይኹን ካልእ ፖለቲካዊ ጥሩፍ፣ ብዘይካ ጉጅለኣዊ ረብሕኡ ብዛዕባ ረብሓ ስጳኛ ብፍጹም ሓሲቦም ኣይፈልጡን። እቲ ንሱ ኣብቲ እዋንቲ ዝበሎ ኩሉ ድማ ብሩህ እናኾነ ይመጽእ ኣሎ" በሎም። ኣቡን ግን እቲ ጸሓፊ ዝበሎ ኩሉ ይፈልጥዎ ስለ ዝነበሩ፣ መንግስቲ እውን እንተኾነ ንጉጅለኣዊ ረብሕኡ ከም ዝሰርሕ ጠቒሱ ምንባሩ ንምብራህ ብኣሽካዕላል ፍሽኽ በልዎም። ነቲ ኮሎኔል ዝብሎ ዝነበረ ሃለውለው ሸለል ኢሎም፣ ቁም ነገር ዘለዎ ዘረባ ንምዝርራብ ገጾም ናብ ቀዳማይ ሚኒስተር ምልስ ኣበሉ። "ክቡር ቀዳማይ ሚኒስተር፣ ቤተ ክርስቲያን ምስ ዝኾነ ይኹን ከም ዘይትውግን፣ እዚ ዝበሃል ዘሎ መረጋገጺ ዘይብሉ ከንቱ ዘረባ ጥራይ" በልዎም። መንግስቲ ሓሳዊት እያ ዝብልዎ ዘለዉ ኮይኑ ዝተሰምዖ ቀዳማይ ሚኒስተር ንድር ኢሉ፣ "ኣባ፣ ከይተጋጊና፣ ልክዕ መንግስትና ንሃይማኖታዊ መትከላት ቤተ ክርስቲያን ይድግፍን የኽብርን እዩ። ይኹን እምበር፣ ዘይከም ትጽቢትና ካባኻትኩም ከምቲ ዝድለ ግብረ መልሲ ንረክብ የለናን። መልሲ ኣቡን ከይሰምዐ ኮሎኔል ኣኮካ ጣልቃ ኣትዩ፣ ስምዑ፣ ጀመ ይኹን ንጉጅልኡ ንቤተ ክርስቲያን፣ ኣድባራትን ገዳማትን ከም መሕብእን መእከብን ክጥቀምሉ ኣይነፍቅድን ኢና። ካብዚ ተግባራት እዚ እንተዘይተቖጢብኩም ግን ኣራሚ ዝኾነ ግብረ መልሲ፣ ማለት ተሪር መቕጻዕቲ ክወሃበኩም እዩ። ብሓውሲ ምፍርራሕ ኣጠንቀቖም። እቲ ታህዲድ ዘለዎ ዘረባ መሊሱ ቂጭ ስለ ዘምጽኣሎም፣ ኣነ እዚ ቤተ ክርስቲያን ኣንጻርና ትሰርሕ ኣላ ዝበሃል ዘረባ ፍጹም ጌጋ ሓበሬታ እዩ። ምናልባት ኣነ ዘይፈልጦ ኣብ ርሑቕ ገጠራት ከምዚ ዓይነት ተግባራት ይፍጸም እንተሎ ክምርምሮ ክፍትን እየ። ቀዳማይ ሚኒስተር ካልእ ክውስኹ ስለ ዘይደለየ፣ እሞ ኣባ የቐንየልና፣ ንሎሚ ኣብዚ ዓጺና ኣለና ብምባል ኣሰናበቶም። ኣቡን ክኸዱ ተበገሱ። ብትዕቢት ዝተወጠሩ ሚኒስተር ማርቲነዝን ኮሎኔል ኣኮካን ካብቲ ኮፍ ኢሎምዎ ዝነበሩ ከይተንስኡ ብዓይኖም ጥራይ ኣሰነይዎም። ሚኒስተር ኣቡን ወጺኦም ምስ ከዱ፣ ኣመጻጽኡ እንታይ ይመስለካ? ንኮሎኔል ሓተቶ። ተኹላ በሎ። ከምዛ ዘይፈልጥ ክኸውን እኳ እንተፈተነ፣ እዚ ዝግበር ዘሎ ኩሉ ግን ኣጸቢቑ ይፈልጦ እዩ። ኣኮካ ኣሕጺሩ መለሰሉ። ኣኮካ ዘረብኡ ብምቕጻል ብሕርቃን ዓው ኢሉ፣ ቤተ ክርስቲያን ምሉእ ብምሉእ ምስ ተቓወምቲ ባስክ ወጊና እያ። ኣነ ሓንቲ ክብለካ ዝደሊ ግን፣ በጃኻ ፍቓድ ሃበኒ፣ ዳግማይ ከም ዘይደግሙ ገይረ መቕጻዕቲ ክህቦም። ብስምዒት ይዛረብ ክህሉ ተጠራጢሩ ንኮሎኔል ቀው ኢሉ ጠመቶም። ካቶሊካዊት ቤተ ክርስቲያን ንተቓወምቲ ባስክ ከም እትሕግዝ ጽጹይ ሓበሬታ ኣለካ ድዩ? እዚ ጉዳይ ኣቕሊልካ ኣይትርኣዮ። ደሓር ሳዕቤኑ ዝኸፍአ ከይከውን። ቀዳማይ ሚኒስተር ስክፍትኡ ገለጸ። እወ፣ ርግጸኛ እየ፣ ትሕግዞም እያ። ቀዳማይ ሚኒስተር ክሓስብ ዝን በለ። ንግዚኡ ድማ ስቕስቕ ኮነ። ብልቡ፣ ክሳዕ ክንደይ ጸሊእዎም ዘሎ፣ ካብ ቅርሕንቲ ዝተላዕለ ደኣ ከይከውን ብምባል ተጠራጠረ። ኣዝዩ እኳ እንተተሰከፈ፣ ኣራሚ ስጉምቲ ምውሳድ ግን ኣድላዩ ኣብ ዝብል መደምደምታ በጽሐ። ንግዚኡ ጸጥ ኢሉ ዝነበረ ሃዋህው፣ ቤተ ክርስቲያን ትሕብሕቦም ከም ዘላ ፍሉጥ እዩ። ተሪፉ ዘሎ ግቡእ ስጉምቲ ምውሳድ ጥራይ። ኣኮካ ንሚኒስተር ናብ ዳግማይ ዝርርብ መለሶም። ዓቕሉ ዝጸበቦ ቀዳማይ ሚኒስተር ማርቲነዝ ኣዕሚቑ ብምስትንፋስ፣ እንታይ ክትገብር ኢኻ ትሓስብ ዘለኻ? ስጉምቲ ክወስድ ቀጠልያ መብራህቲ ወልዓሉ። ከምዚ ምስ በሎ፣ ኮሎኔል ኣኮካ ስለ ዝተሓጎሰ ፍሽኽሽኽ ኢሉ፣ እዋናዊ ጸብጻብ ወተሃደራዊ ስለያ ከም ዝሕብሮ፣ ትማሊ ጀይመን ብጾቱን ኣብ ከተማ ኣቪላ ተራእዮም ዝብል እዩ። ስለዚ፣ ኣብቲ ኣብኡ ዝርከብ ገዳም ተሓቢኦም ክኾኑ ስለ ዝኽእሉ፣ ብኡ ክንጅምር ኢና። ኣብቲ ገዳም ተዘይጸኒሖምና እውን ኣጽዋራቶም ክህሉ ስለ ዝኽእል ክንፍትሾ ኢና። እሞ ዝብለካ የብለይን፣ ኣጆኻ በርትዕ። ኣብቲ ገዳም ይኹን በረኻታት ደሊኻ ኣብ ትሕቲ ቁጽጽር ኣእትዎም ብምባል ኣዝዩ ዓቢ ጌጋ ውሳነ ወሰደ። እዛ ኣብ መወዳእታ ብቀዳማይ ሚኒስተር ዝተዋህበት ጌጋ ውሳነ ከም ሰንሰለት ዝተኣሳሰረ ሽግር ፈጢራ ንመላእ ሃገር ኣናዊጻ ንዓለም እውን ጸለወት። እቲ ዘይርጉእ እዋን። ደራሲ ሲድኒ ሸልደን። ተርጓሚ ተኪኤ ገብረማርያም።